ህይወቱ ዕዉት ክኸውን ዝገበሮ ዋና ነጥቢ፣ እዚ ሃዋርያ እዚ ኣብ ነፍሲ ወከፍ ግዜኡ ኣብ ጸጽባሕ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ ክኸይድ ዝገበሮ ዋና ነጥቢ፣ ንሃዋርያ ጳውሎስ ኣብ ነፍሲ ወከፍ ጉዕዝኡ ካብ እምነት ናብ እምነት ክሳገር ዝገበሮ፣ ዘደንቕ ውጽኢት ኣብ ላይፉ ከምጽእ ዝገበሮ፣ ከም ናይ ትማሊ ሎሚ ከም ዘይነብር ዝገበሮ፣ ከም ናይ ሎሚ ጽባሕ ከም ዘይነብር ዝገበሮ ዋና ፖይንት እንታይ ኢልኩም እንተ ደኣ ሓቲትኩምኒ፣ ኣተሓሳስብኡ እዩ። ካብቲ ዝዓበየ ናይ ሃዋርያ ጳውሎስ ኣተሓሳስባ ንግዜ ክትዕወተሉ ዝገብረካ ኣተሓሳስባ እዩ ነይሩ። እዛ ኣተሓሳስባ እዚኣ ዝተኸተለ ሰብ ንታይሙ ኩሉ ግዜ ክዕወተሉ ይኽእል እዩ። ዝናብ ምዝናቡ ኣኻሊ ኣይኮነን። ንዝዘነበ ዝናብ ነቲ ናትካ ዕላማ ከም ዝውዕል ንኽትገብሮ ወይ መዕቀሊ ክትሰርሕ ኣለካ ወይ ዲጋ ክትኩዕት ኣለካ። ንዕላማኻ ንጥቕሚ ክትጥቀመሉ። ሓቀይ? ዝናብ ዘኒቡ መሬት ኣተርኪሱ ክኸይድ ይኽእል እዩ። ኣብ ገለገለ ግዜኦም ልክዕ ከም ዝናብ መዕቀሊ ዘይብሉ ዘኒቡ ዝጠፍእ ኣለዉ። ገለገለ ግን ቅድሚ እቲ ዝናብ ምዝናቡ ፕላን ገይሮም ዝጽበይዎ ሰባት ኣለዉ። ሎሚ ንስኹም ከምኡ ክትኮኑ ኢኹም። ኣብ ህይወት ናይ መጨረሻ ንቕድሚት ዝጎዩ ሰባት መን እዮም ተደኣ ኢልኩሙኒ፣ ብድሕሪት ዘሎ ረሲዖም፣ ንሎሚ ሓሊፎም፣ ንጽባሕ እንዳረኣዩ ዝመጣጠሩ ሰባት እዮም። ኣብ ግዜ ደው ዘይብሉ ሰባት እንታይ ዓይነት ኳሊቲ ኣለዎም ተደኣ ኢልኩምኒ፣ ንትማሊ ርስዕዋ፣ ንሎሚ ሰግርዋ፣ ንጽባሕ ግን ይርእይዋ። ኣብ ግዜ ሰለስተ ዓይነት ሰባት ኣለዉ ኢልኩም ጸሓፉለይ። እስከ እዛ ምግላጽ ቀዲመ ክበኩም። ትማሊ ማእሰርቲ እዩ። ሓዙኒ። ትማሊ ማእሰርቲ እዩ። ሎሚ መንደቕ እዩ። ጽባሕ ኢድ እዩ። ሉክ፣ ኣብ ናይ ትማሊ ሓሳብ ዘለዉ ሰባት ንሎሚ ብማእሰርቲ እዮም ዝነብርዋ። ኣብ ሎሚ ጥራሕ ዘለዎ ሓሳብ ከም መንደቕ ዝተሸፈነ ሰብ፣ ንቕድሚት ናይ ምርኣይ ክእለቱ ድሩት ዝኾነ ሰብ፣ ዝተደረተ ህይወት እዮም ዝነብሩ። ንጽባሕ ዝርእይዋ ሰባት ግን ጽባሖም ኢድ ኮይና እንዳጎተተት እያ ተውጽኦም። ትማሊ ተጋግዮም ነይሮም እዮም። ትማሊ ወዲቖም ነይሮም እዮም። ትማሊ ክኸድዎ ዘይግብኦም ጎደና ከይዶም ነይሮም እዮም። ነገር ግን ጸላኢ ንትማሊ ሓሊፎማ ክንሶም፣ ንሎሚ ድማ መታን ከም ትማሊ ክነብርዋ ናይ ትማሊ ፋይል ደጋጊሙ ኣብ ኣእምሮኦም እንዳገንጸለ ንሎሚ እንዳበሉ እዮም ዝነብርዋ። ናይ ሎሚ ጉዕዞኦም ናይ ቃንዛ እዩ። ናይ ሎሚ ታይሞም ናይ ቃንዛ እዩ። ዋይ ተተባሃለ እሶም እዮም ኣብ ሎሚ ዘለዉ፣ ሓሳቦም ኣብ ትማሊ እዩ ዘሎ። ካብቲ ኣብ ግዜኦም ውጽኢታዊ ክኾኑ ዘይክእሉ ሰባት ብናይ ትማሊ ፋይል ንሎሚ ዝቕንዘው እዮም። ብናይ ትማሊ ውድቀቶም ንሎሚ ብእህህታ ዝነብሩ ሰባት እዮም። ነዛ ሎሚ ዝተዋሃበቶም ሰዓት ገለ ጽቡቕ ነገር ንኸይፈጥሩላ ዝተሓዙ ንምንታይ ተልኩምኒ፣ ትማሊ ተጋግዮም ነይሮም እዮም። እወ፣ ኩልና ትማሊ ተጋጊና ነይርና ኢና። ትማሊ ወዲቖም ነይሮም እዮም። Me too፣ ኣነ ንባዕለይ ትማሊ ወዲቐ ነይረ። ትማሊ ስሒቶም ነይሮም እዮም። ኣነ ንባዕለይ ትማሊ ስሒተ ነይረ። ነገር ግን ንጽባሕ ክርኢ ዝደሊ ሰብ መጀመርታ ንትማሊ ምርኣይ ከቋርጽ ኣለዎ። ንትማልን ንጽባሕን at the same time ክትርእየን ኣይከኣልን እዩ። ንናይ ሎሚ መከረኦም መጨረሻ ገይሮም ዝወስዱ ሰባት እዮም። ንናይ ሎሚ ውድቀቶም መጨረሻ ገይሮም ዝስእሉ ሰባት እዮም። ሎሚ ዘጋጥሞም ንፋስ መፍትሒ ዘይብሉ ገይሮም ዝሓስቡ ሰባት እዮም። እዞም ሰባት እዚኦም ኣብ ግዜኦም ከምቲ ክጎዩ ዝግብኦም ክጎዩ ኣይክእሉን እዮም። ኣብቲ ትትንከፍሉ ግዜ፣ ኣብቲ ትጉድእሉ ግዜ ንመጉዳእትኻ ሓሊፍኪ ክትከዲ እንድሕር ዘይክኢልኪ፣ ኣብ ግዜኺ ስልጥንቲ ሰብ ኣይኮንክን። ኣድሓኖም ናብቲ መንደቕ እስከ ተጠወ። ቅረብ፣ ተጸጋዕ ናብቲ መንደቕ ኣድሐ። ኣድሐ፣ ድሕሪ እቲ መንደቕ እንታይ ይረኣየካ ኣሎ? ወላ ሓደ ነገር ኣይረኣየካን ዘሎ? ዝተኸፈተ ነገር ገለ የለን? ኩሉ ተዓጻጽዩ ዘሎ? ኣብ ሎሚ ትጥምቱ ሰባት ህይወትኩም ከምዚኣ እያ። ኣይረኣየካን እዩ ብራዘር። ምንም ክንወን ኣይረኣየካን እዩ። ኩሉ ባም ከም ዝበለ ኮይኑ ይስምዐካ። ኤቭሪቲንግ በቃ መወዳእታ ከም ዝበጽሐ ኮይኑ ይስምዐካ። እቲ ነገር እኮ ንእሽተይ እዩ። ንዓኻ ዓቢካ ዘሎ ግን ኣረኣእያኻ ኣብ ሎሚ ስለ ዘሎ እዩ። የሱስ ጎይታ እዩ። ኣብ ነዊሕ ፕላሶ ደይበ ንኒምሩድ ክርእዮ ከለኹ ልክዕ ከምዛ ቆልዓ ኮይኑ ይስምዐኒ። ወሪደ ፊት ንፊቱ እንድሕር መጸ ግን ንሱ ካባይ ነዊሕ። ጉዳይኩም ዝዓበየኩም ዘሎ ምስ ጉዳይኩም ሓሳብኩም ማዕረ ስለ ዝገበርኩምዎ እዩ። እቶም ኣብ ቀዳማይ ለቨል ዘለዉ ሰባት፣ እቶም ኣብ ቀዳማይ ለቨል ዘለዉ ሰባት ናይ ትማሊ ጌግኦም ረሲዖም፣ ስግኦም ኣብ ሎሚ ኣሎ፣ ውሽጦም ግን ናብ ጽባሕ ዝተሳገሩ ሰባት እዮም። እዞም ሰባት እዚኦም ቪዥነሪ ይበሃሉ። እዞም ሰባት እዚኦም ሰብ ራእይ ይበሃሉ። ስለዚ ጳውሎስ ብድሕረይ ዘሎ እንዳረሳዕኩ፣ ናብ ቅድሚት፣ ናብቲ ሕንጹጽ ዕላማ፣ ናብቲ ዓስቢ ዓወት እንታይ ይገብር ኣለኹ? ይመጣጠር ኣለኹ። ኣምላኽ ይመስገን፣ ዓወት ናብ ትማሊ የለን፣ ዓወት ናብ ጽባሕ እዩ ዘሎ። ሰይ! ኣሰይ እስከ በሎ ነቲ ጎንኻ። እንቋዕ ኣብ ግዜ ትማሊ ሃለወ በሎ። ምኽንያቱ በሎ፣ ትማሊ እየ ወዲቐ ነይረ በሎ። ሎሚ ዝበሃል ግዜ ኣሎ በሎ። ጽባሕ ዝበሃል ግዜ ኣሎ በሎ። ኣሰይ! ሃሌሉያ! እንቋዕ ትማሊ ዝበሃል ግዜ ሃለወ። ንምንታይ መሲልካ? ቃንዛኻ፣ ውድቀትካ ንዘለኣለም ንኸይቅጽል ትማሊ ዝበሃል ግዜ ኣምላኽ ገይሩልካ እዩ። ፕሬዝ ጋድ! ኣዳም ምስ ወደቐ ትማሊ ዝፈጠረሉ ኣምላኽ ስሙ ይባረኽ። ኣብ ዘለኣለም ተዘቐምጦ ነይሩ ንዘለኣለም ውዱቕ ምተባህለ። ግን ትማልን ሎምን ጽባሕን ስለ ዝተፈጠረሉ ውድቀቱ ትማሊ እዩ ነይሩ። ቃጃባ ሳካ ታላባያ። ሃሌሉያ። እንቋዕ ትማሊ ሃለወ እስከ በሎ ነቲ ጎንኻ ዘሎ። ወዲቕና ነርና ዲና? መኣስ እዩ? ብሓንሳብ። መኣስ? ተጋጊና ነርና? መኣስ? ሓሚቕና ነርና? መኣስ? ኧረ በጃኹም መኣስ? ሰኒፍና ነርና? መኣስ? ደኺምና ነርና? መኣስ? ነገር ግን ሎሚ ኣያያያያያያያ፣ we are giant today. We are man of God, woman of God today. We are anointed today. ጉዳየይ ሎሚ እዩ። ናይ ትማሊ ሰኽራም፣ ናይ ሎሚ ግን man of God, anointed, full of grace.